ነጸላ ባረንቱ ቀይሕ ዝእድያቱ፣ ነጸላ ባረንቱ ቀይሕ ዝእድያቱ፣ ፍቕሪ ናይ ፈተውተይ ኣብ ዩትዩብ የእቱ፣ ኣብ ዩትዩብ የእቱ። ስሙ ዝተመስገነ ይኹን ፈጣሪ በዚ መስመር ንኽንራኸብ ዘብቅዓና። እታ ቅድሚ ሕጂ ብሄኖክ ቲቪ ቻነል ንፈተነ ቀሪባ ዝነበረት፣ ሕጂ ድማ ይካወር ቲቪ ወዲ ሃይለ ብምባል ናባኹም ክትቀርብ እያ። ሓንቲ ምስኦም ዝዓበየት እድብቲ ቆልዓ ኣፍቂሩልኪ። መልክዕ ኣለዋ፣ ሽኮር እያ፣ ማለት ጽብቕቲ እያ። ማዕረ ክንድዚ ትንእዳ ደኣ ከመይ ድዩ ፍጥረታ? ተዘይቀኒእክስ ብዘይ መጠን። ፈቲኻያ ደኣ ሓውና። ከምቲ ንሱ ዝፈልጣ ንሳ እውን ጽቡቕ ገይራ እያ ትፈልጦ። ሕጂ እንታይ ግበር እዩ ዝብላ ዘሎ? ኣብቲ ናይ ዕብዳን መስመር ምስኡ ክትሳለል ዝርግ ህይወት ከም ዘየድልያ ኣትሪራ ትቃወሞ ዘላ። እሞ ድሌታ እንድሕር ዘይኮነ እንታይ ግበር እብላ ኣሎ? ዝገበርኩ ገይረ ኣብ ኢደይ እንተዘእትያ። ካባኹም ዝሕተት ሳብስክራይብ ኤንድ ሸር፣ ሳብስክራይብ ኤንድ ሸር። ካብኣ ዝሕተት ድማ ሰሙናዊ ድዩ ክልተ ሰሙናዊ ወርሓዊ ክትመጸኩም እያ። ግዜ ርኢኻ ሕለበኒ ትብል ጓላም ይካዋር ቲቪ። ዝተፈላለየ መደባት ጥበብ፣ ኩርናዕ ድራማ ኣብ ዓንኬል፣ ኩርናዕ ምስጋና ኣብ ዝተፈላለየ ሞያ ኣበርክቶ ንዝገበሩ ዝምስገኑሉ፣ ኩርናዕ ካብ ጽሑፋት ዝተፈላለየ መሃርን ኣዘናጋዕን ንዓኹም ዝኸውን ዝበልናዮ፣ ኩርናዕ ዋዛ መሃርን ኣዘናጋዕን ሕክያ ወይ ጆክ፣ ኩርናዕ ኣጋጣሚ ዝተፈላለየ ትሕዝቶን ካልኦትን ናባኹም ሒዛ ደበኽ ክትብል እያ ይካዋር ቲቪ። ተጻዊታትለይ እባ። ያ ኣነ ተመሪዐ ክወስዳ እሞ ብሲያሬት ክትውድእ። እሞ ኣነ ሲራክ ኣይኮንኩን። እሞ ኣነ ዓሻ። ናፍቖት እንዲ ኣራኺቡና ናይ ናፍቖት ሕክያ ጆባእ ክብለኩም። ቁሪ ቁሪ ገብገብ ኣቢሉኒ፣ ቁሪ ቁሪ ገብገብ ኣቢሉኒ፣ ሕው ቁሪ ኮነን ሓዋላ ስደት በርቲዑኒ። ሰብ እስራኤል። ቁሪ ቁሪ ገብገብ ኣቢሉኒ፣ ሃይ ቁሪ ቁሪ ገብገብ ኣቢሉኒ፣ ቁሪ ኮነን ዕድመ ምኻድ ሻቒሉኒ። ሰብ ኣውስትራልያ። ቁሪ ቁሪ ገብገብ ኣቢሉኒ፣ ቁሪ ቁሪ ገብገብ ኣቢሉኒ፣ ሃይ ቁሪ ኮነን ቆልዓ ምሕቋፍ መሪሩኒ። ሰብ ኣሜሪካ። ኣብ ዝተፈላለየ ዘለኹም ሃገራት እውን በብሓደ ክንመጸኩም ኢና። ብፍላይ ካናዳን ኣፍሪቃን። ይካዋር ቲቪ ናባኹም ንምምጻእ ምድላዋታ ኣጻፊፋ ኣላ። እስኹም ብኣኹም ወገን እትገብርዎ እንተሎ ድማ ናብ ቁም ነገርና ክንኣቱ። ጓል እንተደሊኻ ሕተት፣ ሳብስክራይብ እንተደሊኻ ክተት፣ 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 ክተት። ወዲ ሃይለ ካብ ካርቱም ሱዳን።